ኣብቲ ጥንታዊ ምድሪ እስራኤል ጸልማት ዘመን ነገሰ ንጉስ ኣክዓብን እታ ጨካ ንግስቲ ኤልዛቤልን ንህዝቢ እስራኤል ካብቲ ሓቀኛ ኣምላኽ ኣርሕቕዎም። ኣብ ኩሉ ኩርናዓት እታ ሃገር መስዋዕቲ ጣዖት በዓል ተተኺሉ፣ ድምፂ ነቢያት ኣምላኽ ድማ ብሰይፊ ኤልዛቤል ሃደነ። ኣብዚ ውሳኔ ግዜ እዚ ሓደ ካብቲ ሳብ ገለዓድ ዝመፀ ሹራብ ዝተኸደነ ሓያል ሰብኣይ ተንስእ፣ ንሱ ኤልያስ ነበረ። ብዘይ ዝኾነ ፍርሒ ናብ ቅድሚት እቲ ጨካን ንጉስ ኣክዓብ ቀሪቡ ብዘይካ ብቓልይ ኣብዚ ዓመታት እዚ ወርጪ ወይ ዝናብ ኣይክዘንብኒ ኢሉ ብትብዓት ኣወጀ። እዚ ቃል እዚ መጀመርታ እቲ ዓብይ ፈተና ነበረ። ከም ቃሉ ድማ ኾነ ሰማያት ከም ነሓስ ዓፀወት፣ ምድሪ ድማ ከም ሓመድ ነቐፀት፣ ቃላያት ነቆፁ፣ ኣእዋም ረገፉ፣ ጽምኢ ድማ መላእ ሃገር ወረራ። ኤልያስ ግና ብተኣምር ይናበር ነይረ። ብትእዛዝ ኣምላኽ ኣብ ጥቓ ሩባ ካሮት ተሓበ። ኣብኡ ከዓ ጽባሕን ምሸትን ቁራዓት እንጀራን ስጋን የምፅሉ፣ ካብቲ ሩባ ድማ ይሰቲ ነበረ። እቲ ሩባ ምስ ነቐፀ ኣምላኽ ናብ ሴሬፓታ ሰደዶ። ኣብኡ ምስ ሓንቲ ድኻ መበለትን ወዳን ተረኸበ። ንሳቶም ንሓንቲ መዓልቲ ጥራይ እትኸውን መግቢ ነበሮም። ድሕሪኡ ክሞቱ ይጽበዩ ነበሩ። ኤልያስ ግና እቲ ሕርጭን ዘይትን ኣይክውዳእኒ ይበለ። ከም ቃሉ ድማ እቲ ሕርጭ ኣይትወድእ፣ እቲ ዘይቲ እውን ካብ ቁራዕ ኣይጎደለን። እቲ ዝገርም ድማ ወዳታ መበለት ምስ ሞተ ኤልያስ ብጸሎት ካብ ሞት ተንስኦ። 3 ዓመት መንፈቅን ሓለፈ። ጥሜትን ጽምእን ንእስራኤል ኣድኸመ። ንኹሉ ህዝቢ እስራኤልን ነቶም 450 ነቢያት በዓልን ኣብ ደብረ ቀርሜሎስ ኣከቦም። ኩሉ ህዝቢ ተኣከበ። ኤልያስ ኣብ ማእኸሎም ደው ኢሉ ብሓያልን መሳጥን ድምፂ ክጥምት ከሎ ጸጥታ ሰፈነ። ድምፂ ኤልያስ ብኽብሪ ዝመልኦ ድምፂ ክሳብ መዓዝ ኢኹም ኣብ መንጎ ክልተ ሓሳብ እትሕንክሱ? እግዚኣብሔር ኣምላኽ እንተኾይኑ ንዕኡ ሰዓቡ፣ በዓል ኣምላኽ እንተኾይኑ ድማ ንዕኡ ሰዓቡ። ህዝቢ ሓንቲ ቃል እኳ ኣይመለሰን። ሽዑ ኤልያስ ሓደ ፈተና ቀረበ። 2 መስዋዕቲ ይዳለዩ፣ ሓደ ንበዓል ሓደ ንእግዚኣብሔር። ሓዊ ግን ኣይገበረሉ። እቲ ብሓዊ ዝምልስ ኣምላኽ ንሱ ሓቀኛ ኣምላኽ ይኹን በለ። ነቢያት በዓል ካብ ንጎስ ካብ ፍርቂ መዓልቲ ዋ በዓል ስምዕና እናበሉ ይጨደሩ። ኣብ ዙርያ መሰዊኦም ድማ ሰፈንፈን በሉ። ገዛ ርእሶም ብኸራ ሰንጠቑ፣ ደሞሙ ሓዘ፣ ግና ኸሰማይ ጸጥ በለ። ኤልያስ ኣምላኽኩም ምናልባት ደቂሱ ይኸውን ወይስ ኣብ ጉዕዞ ኣሎ ኣዊልኩም ፀውዕ እናበለ የላግጸሎም ነበር። ምሸት ምስ ኮነ ኤልያስ ነቲ ዝፈረሰ መሰዊኢ እግዚአብሔር ብ12 ኣማን ከም ቁጽሪ ነገዳት እስራኤል ሓደሶ። ኣብ ዙርኡ ድማ ዓብይ ጉድጓድ ኳዓተ። ንሰለስተ ግዜ 4 ጋን እምብዛ ብዙሕ ማይ ኣብ ልዕሊ እቲ መሰዊኢ ከም ዝፈስስ ገበረ። እቲ ጉድጓድ ብማይ መለአ። ድሕሪኡ ኤልያስ ብትሕትናን ብእምነትን ናብ ሰማይ አንቃረወ። ድምፂ ኤልያስ ዋ ኣምላኽ አብርሃም ይስሐቅን ያዕቆብን ንስኻ ኣብ እስራኤል ኣምላኽ ምዃንኻ ኣነ ድማ ባሪኻ ምዃነይ ሎሚ ይፈለጥ። እዚ ህዝቢ እዚ ልቡ ናባኻ ክምለስ ስምዓኒ ጎይታ ይስምዓኒ በለ። ካብ ሰማይ ከም መብረቕ ዝመልአ ሓዊ ወረደ። ነቲ መስዋዕትን ነቲ ዕንፀይትን ነቲ ኣማንን ነቲ ሓመድን በልዖ። ነቲ ኣብቲ ጉድጓድ ዝነበረ ማይ እውን ኣድረቆ። ህዝቢ ኩሉ እዚ ምስ ረኣየ ብግንባሮም ተደፍኦ። እግዚአብሔር ንሱ ኣምላኽ እዩ፣ እግዚአብሔር ንሱ ኣምላኽ እዩ እናበሉ ይጨደሩ። ናይ ሓሶት ነቢያት ተሰዓሩ። ግና ከምድሪ ገና ነቒፃ ነበረት። ኤልያስና ኣክዓብ ዝናብ ክመጽእ እሞ ኺድ ብላዕ በሎ። ንሱ ግና ናብ ጠርዚ ደብረ ቀርሜሎስ ደየበ። ርእሱ ኣብ መንጎ ብርኪ ኣትዩ ብጽንዓት ጸለየ። ጸሎቱ ናይ ህዝቢ ጥራይ ዘይኮነስ ናይ ፍጥረት ኩሉ ነበረ። ን7 ግዜ ኣገልጋሊ ናብ ባሕሪ ገጹ ክጥምት ሰደዶ። ኣብ መበል 7 ግዜ እታ ኣገልጋሊ ከም ኢድ ሰብ ዝመሰለት ንእሽቶ ደበና ካብ ባሕሪ ክትወጽእ ርኢ ኣለኹ በለ። ኤልያስ ተንስአ፣ ሰማይ ብደበና ጸለመ፣ ንፋስ ነፈሰ፣ ብርቱዕ ዝናብ ድማ ኣብታ የባስ ምድሪ ዘነበ። ኤልያስ ብሓይሊ ኣምላኽ ተመልአ። ካብቲ ብርትዓት ተልዓለ ድማ ቀዲሙ ናብቲ ሰረገላ ኣክዓብ እናጎየ ኣተወ። ታሪክ ኤልያስ ናይ ሓደ ሰብኣይ ታሪክ ጥራይ ኣይኮነን፣ ናይ ሓይሊ ጸሎት ታሪክ እዩ። ያዕቆብ ሃዋርያ ከም ዝበሎ ኤልያስ ከማና ስምዒት ዘለዎ ሰብ ነበረ። ግና ካብ ዝናብ ከይዘንብ ጸለየ። 3 ዓመትን መንፈቅን ኣይዘነበን። ከም ብሓድሽ ምስ ጸለየ ድማ ሰማይ ዝናብ ሃበ። ሎሚ እውን እቲ ብሓዊ ዝምልስ ኣምላኽ ህያው እዩ። ሓቂ ሒዝካ ምጽናዕ ካብ 1000 ሓሶት ከም ዝበልጽ ኤልያስ ህያው ምስክር እዩ። እምበር ከስታይና ለማዓንቲ ቪድዮ እዚኣ ትመስል ነይራ። እዛ ቪድዮ እንተፈቲኹማ ላይክ፣ ሼር፣ ሰብስክራይብ ምግባር ቤተሰብ ይኹኑ። ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን። ኣሜን።